أي ቅዱስ ጳውሎስ 14 መልእክታት ብሰራኢ ዲያቆን ናብ ኣንፈት ምዕራብ ዝንበቡ እንትኾኑ ናይ ካልኦት ቅዱሳን ሐዋርያት መልእክታት ማለት እውን ቀዳማይን ካልኣይን መልእክተ ጴጥሮስ ቀዳማይን ካልኣይን ሳልሳይን መልእክተ ዮሐንስ ከምኡ ድማ ካብ 72 ኣርድእት ሓደ ዝኾነ ይሁዳ ዝፀሓፎ መልእክተ ይሁዳ ናብ ኣንፈት ሰሜን ብንፍቅ ዲያቆን ይንበቡ። ንፍቅ ዲያቆን መልእክታት አንቢቡ እንትውድእ ናይ ኣርድእትን ሐዋርያትን ክብሪ ዝገልጽ ጸዋቶ ዜማ ከምዚ እናበሉ ይቀባበሉ። ቅዱስ ስሉስ ዘህቦ ላዌከ እገባየረና በእንተ ቅዱሳን ህሩያን አርዳኢከ ናዝዘነ በሳህብ ልከ በእንተ ቅዱስ ስምከ